سلام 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 معلاتكم حضراتكم بلكم لو معلت دما قصالي كم تخنغبرو زقننا بزعبا واننت كندا اسمات كنمارينا possessive pronouns ناتو كشافاتات نايمن ناي او كشافاتات او his binoculars ناتا ጓንትታት እንተልና ድማ ጓንትታት ናይመን ናይ አ ጓንትታት አ እዚኣ ድማ እንታይ ኢልና ትአ ዝብል ድምፂ እንታይ ይኸውን ኣብዚ ክድመፅ ከሎ ጓንትታታ ይኸውን ማለት እዩ ታ እዚኣ ትአ ዘላ ታ ትኸውን ሓቀይ ተዘራሪብናሉ ኢና ናይ ሳድስ ተደምሮ ቫወል እዚ ቫወል ይድስዕር ሶ ጓንትታታ ትኸውን ማለት እዩ ሄር ሚትንስ ናታቶም በራሚል ዓሳ ዋንነት ኣብ ምንታይ ኢና ነእትዋ ኣብዚኣ ኣብ በራሚል ዋላ ኣብ ዓሳ በራሚል ዓሳ ኣቶም ኢና ንብል ኣብ ዓሳ ኢና ነእትዋ ዓሳ ኣቶም በርሚላ ኣቶም ዓሳ ኣይንበልና በርሚል ዓሳ ኣቶም ኣብታ ስም ኢና ኣብታ ኣጀክቲቭ ደይኮነት ኣብታ ስም ኢና ነጣብቃ ዓሳ ኣቶም ናታተን በርሚል ዓሳ እንተልና ድማ በርሚል ዓሳ አተን ንብል ማለት እዩ ናይ feminine gender so they are fish tank በርሚል ዓሳ አቶም or በርሚል ዓሳ አተን ናቱ ሸበጣት እንተልና ድማ ሸበጣት ናይመን ናይ ኡ ሸበጣት ኡ ሸበጣቱ ንብል ማለት እዩ እዛ ት ኡ ዘላ ድምፂ ናበይ ትቕየር ናብ ቱ ዝብል ድምፂ ትቕየር ሸበጥ አቱ ክጽሓፍ ከሎ ሸበጥ አቱ ክድመጽ ከሎ ድማ ሸበጥ አቱ ይኸውን ማለት እዩ his slippers ናታ ግርምቢያለ ሄር ኤፕሮን ናታ ግርምቢያለ ናይ መን እዩ ናይ አ ግርምቢያለ አ ኻ ንብል ማለት እዩ ግርምቢያለ እዚ ግርምቢያለ አ እዩ ናታ ግርምቢያለ እዩ ሄር ኤፕሮን ናታቶም እቶን ናይ መን እዩ እቶን አቶም እዚ ድማ እንታይ ኢልናዮ ንአ ኣለና ኣብዚ ንአ ዝብል ኣፀሓሕፋ ኣለና ናምንታይ ቀየር ክድመፅ ከሎ ናምና እቶን አቶም ናታትን እቶን እንተኢልና ድማ እቶን አተን ይኸውን ያስ ክጽሓፍ ከሎ እቶን አተን እዩ እዚ እዞም ክልተ ፊደላት እዚኣቶም ድማ ክድመፁ ከለዉ ከመይ ይኾኑ ናብ ና ይቕየሩ ና ዝብል ድምፂ ሒዙ እቶናተን ና ዝብል ድምፂ ዘሎ this means they are fireplace is እቶናቶም or እቶናተን ናታ ሰፋይት ክዳን ናይ መን ናይ አ ክዳና ሕጂ እዚ ቅልጥፍ ኢልና ከነንብቦ ከለና እስከ ንስማዐ ክዳና ይብል ሓቀይ ክዳና ኢለ ድማ ይደምድሞ እቲ ድምፂ ክዳና ዝብል ድምፂ ይህልዎ ኩሉ ግዜ ሄር sewing machine ሰፋይት ክዳና ናታቶም ዘንቢል ፒክኒክ ታዋንነት ኣብያ ኣቱ ኣብ ዘንቢል ወይ ኣብ ፒክኒክ እያ ኩሉ ግዜ ኣብታ ናውን እያ ኣጀክቲቭ ኣይኮነትን ዘንቢል ኣጀክቲቭ ይኸውን ኣሎ ፒክኒክ ድማ ናውን ይኸውን ኣሎ ኦኬ ሶ ዘንቢል ፒክኒክ ኣቶም ኢልና ንፅሕፍ ማለት እዩ ከነድምፆ ከለና ድማ ዘንቢል ፒክኒካቶም ምክንያቱ እዚኣ ክአ ዘላ እንታይ ትኸውን እንታይ ኢልና እዚኣ ሳድስ እንዲያ ሳድስ ፕላስ እንድሕር ሳድስ ተዳ ቫወል ስዒቦ እንታይ ኢልና ኩሉ ግዜ እቲ ቫወል ድምፂ ይስዕር ሶ ክአ ዘላ ካ ትኸውን ማለት እዩ ዘንቢል ፒክኒካቶም ብኣንስታይ ፆታ ክንዛረብ ከለና ድማ ናታተን ዘንቢል ፒክኒክ ኣተን ትኸውን ማለት እዩ ዘንቢል ፒክኒክ ኣተን ብተመሳሳሊ
ክአ ዝብል ድምፂ ስለ ዘለና እንታይ ይስዕር እሱ ካ ይኸውን ኣብዚ ዘንቢል ፒክኒካተን ክአ እንታይ ይኸውን ካ ዘንቢል ፒክኒካተን ዴር ፒክኒክ ባስኬት ናቱ ብሽክለታ ብሽክለታ ናይ መን እያ ብሽክለታ ሂዝ ባይሲክል ናቱ ብሽክለታው ናታትኩም ቤት ኻትኩም ይኸውን ቤት ኻትኩም ቤት ኻትኩም ናታትኩም ማለት ቤት ኻትኩም ናታትክን ቤት ድማ ቤት ኻትከን የርሆም ናታትኩም ኣባይቲ ቤት ሓንቲያ ኣባይቲ ድማ ርባሕ ናይ ቤት እዩ ናታትኩም ኣባይቲ ተይለ ኣባይቲ ኻትኩም እብል ማለት እዩ ናይ ብዙሓት ናታትኩም ኣባይቲ ኻትኩም your homes ኣባይቲ ኻትኩም ናታትክን ኣባይቲ ክብል ተደልየ ድማ ኣባይቲ ኻትክን እብል ማለት እዩ ኣባይቲ ኻትክን your homes so ናታትኩም ማለት ናታትኩም ክብል ከለኹ ናታትኩም ኻትኩም ማለት እዩ ሰም ትርጉም ኣለዎ ከምቲ እንታይ ኢልና ነርና ኣቶም ኣተን ኢልና ዝተማሃርናዮ እዚ ድማ ናታትኩም እንዳሕር ኢለ ኻትኩም ድማ the same meaning ኣለዎ ማለት እዩ ኣባይቲ ኻትክን your homes ናታትኩም ደርሁ ብዙሓት እዮም ደርሁ እንዳሕር ኢለ ደርሁ እንታይ ይበሃል ባይዘወይ ደርሁ ናታትኩም ደርሁ ኻትኩም ናታትኩም ደርሁ ብል ኣለኹ ማለት እዩ ናታትክን ደርሁ ክብል ተደልየ ድማ ደርሁ ኻትክን your chickens ናታትኩም ቆልዑ ኻትኩም ናታትኩም ሚንስ ኻትኩም ኢለካ ኻትኩም ናታትኩም the same meaning እዩ ዘለዎ ሓደ ዓይነት ትርጉም እዩ ዘለዎ ናታትኩም ብቅድሚት ክእትዎ ተኾይነ ናታትኩም እብል ብድሕሪት ክእትዋ ተኾይነ ከዓ ኻትኩም እብል ቆልዑ ኻትኩም ናታትኩም ኣብዚኣ ድማ ተመሳሳሊት ናታትክን ቆልዑ እንዳሕር ኢለ ቆልዑ ኻትክን ይብል ማለት እዩ your children ሰሰናዩ ተጥዕሙ see you in the next video